ናፍቱ ፈላማይ ምድላውና ኢሎሚ ክሓልፍ ከለኹ ጀነራል ምግበይ ዝምልከት ኣብ ማሕበራዊ ሚድያ ዝዘውር ዘሎ መልእኽቲ ሓቅነቱ ሓቂ ዳሓሶት ዝብል መረጋገፅ መሃብ ከም ሚድያ ናይ ግድን እዩ ሰባት እንዲና ማንም ሰብ ክሓምም ሕክምና ክኸይድ ክሕከም ንቡር እዩ ግን ስኢልካ ካብ ሰማይን ናብ መሬት ነጣቢዕካ ምሕሳው እንታይ ይብልዎ ካብኡ ከዓ ናህና እዮም እቶም መረዳእታ መቐበልቲ ማለት እዩ ፍልፍላትና ካብዚዩ ፍልፍላትና ካብዚ ይብሉ እሞ ብገንዘብ ክንመፆ እንዲና ንምንታይ እዮም ኣብ ዓዲ ውሽጢ ዋላ ሓሶት እውን እንተይተረፈ ከምዚ ሓሚሙ ድዩ ገለ ክብልዎም ከለኹ ዝያደ ትበኒ ኢልካ ሓበሬታ ንምሻጥ ናብ ከምኡ ዝበለ መንገዲ ከመይ ገረም እዮም ወሲዶም ማለት ማሕበረሰብና ዝብል ምርኣይ የድሊ ዕሪና ክንሰርሓሉ እውን ስለ ዘለና ጀነራል ምግበይ ግን ኣብ ሙሉእ ጥዕና እዩ ዘሎ እንታይ ገይርዎም እዮም ከምኡ ዓይነት ፕሮፓጋንዳ ዝነዝሑ ዘለው ቶም ፀላእቲ ዕላምኦም እዩ ሓሶት እውን ዕላምኦም እዩ ልምዶም እዩ ፕሮፓጋንዳ ነዚሕኻ ኣዛቢዕኻ ሸም ዘይብሎም ስለዝኾኑ ናይ ሸም ናይ ምሕፈሪ ነርቭ ዘይብሎም ሰባት ስለዝኾኑ ሎማ ሓስዮም ፅባሕ ንጎሰብ መሲሎም ምስ ሰብ ክሕወሱ ምንም ንድሕሪት ዘይብሉ እዮም ፀላእትና ከምኡ እዮም በዚና ንፈልጦም ስለዚ ንሳቶም ንምንታይ ሓሰቡ ክንብል ኣይንኽእልን ሓደ ዓንጃል ፍርዓምዓም ዝመስል ወዲ ኣብ ሶሻል ሚድያ ከዘዋውሮ ሪኢኹም ኢኹም ሕዚ ኩሉ ሶሻል ሚድያ እንዳውም ናይ ኤአይ ፎቶ እንዳለጠፍካ ኣብ ዓራት ደቂሱ ከምዚ ንጀነራል ምግበይ የርእዩ ኣለዉ ንምንታይ እዮም ከምኡ ዝገብሩ ምክንያት ኣለዎም ዓመል እውን እዩ እዚ ስምዕዎ በጣም አደገኛ የጤና ሁኔታ ውስጥ ወድቋል። መቀሌ ሆስፒታል ውስጥ በጽኑ የህሙማን ክፍል ሕክምና ላይ ይገኛል። አስተማማኝ መረጃ ነው። ዋናው ወደ ጽኑ ህሙማን ክፍል ያስገባው የልብ ህመም ነው። አንዳንዶች ልብ አለው እንዴ ይላሉ። ልብ አለው እንዴ እሱም ልብ አለው እንዴ ይላሉ። የጠና የቆየ ነው። የሚገርመው እዚኹን ሰምዕ ግዜና ይነጥፍን አነ እንታይ ይብልኩም ዘለው ከስማዓኩም ደልየ እምበር እዚን እንዳ ሰማዕና ግዜና ክነጥፍ አይደለም ንባዕሉ ዓይኑ ክነጥባ ዝደለያ ናይ ምንታይ ሕማም ምዃኑ ሓኻይም ፈልጥዎ እዮም እዛ ዓይኒ እዚ ክፅልም ከሎ እንታይ ማለት ምዃኑ ሓኻይም ፈልጥዎ እዮም ኣነ እዚ እዩ ክብል ኣይደልን ኣንቢብካ ምርዳእ ዝከኣል እውን ስለ ዝኾነ ምባል ምኽኣልኩ ግን ስታት ንግደፎ ንዓና የድልየናን ንባዕሉ ሕሙም ጥዑይ ሰብ ክሕምም ናይ ልቢ ሕማም እውን የብሉን ባይ ዘ ወይ ጀነራል ምግበይ ከም ዝበሃል ሕማም እውን የብሉን ዝፀንሐ እዩ ልብ ኣለው እንዴ ይላሉ ሕዚ ምግበይ ዓዱ እሕሊፈ ይህብን ስለ ዝበለስ ጀነራል ምግበይ ከምዚ ኮይኑ ኢልካ ንሕብረተሰብ ዘየለ ሓበሬታ ነዚሕኻ ሓሚሙ እዩ ዝብል ሰብ ክሓዝን ክሓርቕ ክጉሂ ሓደ ካልኣይ ከዓ ኣመሎም ሓሶት ኣመሎም ስለ ዝኾነ ክልተ ሳልሳይ ናይ ሶሻል ሚድያ ገንዘብ ዝቕረማን እዚአን ክቕርሙ ሓሶቶም መሓላሊፎም ሕብረተሰብና ደናጊሮም ክኸዱ እዚ ኣመሎም እዩ ግን ተወዲ ከለውሎ ዝበለ ጥዑይ እዩ ምንም ዝኾነ ነገር የለን ሙሉእ ሓሶት እዩ ሕዚ ዝረብ ዘሎ ዝብል ሓበሬታ ክሕልፍ እሞ ንምንታይ ግን እዮም ከም ዝገብሩ ዘለው ዝብል ግን ምርኣይ ወሳኒ ተዘክሩ እንተኾንኩም መራሕቲ ትግራይ ኩሎም ተቐቲሎም እዮም ሕዚ ብድሮን ስለ ዝጨፍጨፍናዮም መን ኣየናይ ምዃነ ይፍለጥ ነይሩ ካብ ክሳዱ ንላዕሊ በቃ ዛገፁ ትፍለጥ ዝተረኸበስ ድንኩል እዩ ኢሎም ከውሪ ሰሚዕኹም ትኾኑ ኢኹም መፍትሕሉፍ ስለዚ ድንኩል ከም ተቐተለ ርኢናዮ ኣለና ይብሉ ምክንያቱ ካብ ክሳዱ ንላዕሊ ስለ ዘይተጨፈላለቐት ናይ ካልኦት ግን በቃ ሕሩሲና ጌርናዮም ኣይተፈለጡን ክንዱ ዝኣክል ዝሓሰቡ ሰባት ኮይም ብርሃኑ ጁላ ወፂኡ ኣብ ኣደባባይ መድረኽ ጠጠው ኢሉ ዝተዛረበ እዩ ከም መንግስቲ ክንዱ ዝኣክል ዝሕስቡ ናይ ማሕበራዊ ሚድያ ነጠፍቶም ሕሙማቶምን ጥዑያቶምን ብሓንሳብ ተቆልዓዚ ሕዚ ሕሙም እዩ ሕማሙ ከዛረበ ይደልን ከምቲ ከምኡ
عنجلجل زولا زلو كومو يبلن يعني تقول عزي حمومي ያው ካብ ገጽ ሪኢኹም ትፈልጥዎ ኢኹም ሓኻይም ጠይቁ እንታይ ማለት ምዃኑ ኣብ ዝሪኦም ክነግርኹም እዮም ግን ከምዚ ዝበለ ናይ ሓሶት ፕሮፓጋንዳ ክነዝሕ ንምንታይ ደልዩ እንተልኩም ግን ከምታ ዝበልኩም ኣመልያ ካብኡ ናይ ሶሻል ሚድያ ፍራንክ ምቕራምያ ሳልሳይ ህዝቢ ትግራይ ምድንጋር እዩ ራብዓይ ግን ጥንቃቐ ክንገብረሉ ዝግባአና ምስቱ ናይ ገንዘብ ምብታነ ውሽጢ ዘይኮነ ሓበሬታ ዝህቡ ሰባት እውን ክህልው ይኽእሉ እዮም ምጥርጣር ፅቡቕ ስለ ዝኾነ እዚዩ መረዳእታ ረኺበሉ እንተይኮነስ ገንዘብ ዝዕድሉ ግን ከም ዘለው መረዳእታ ረኺብና ኣለና እከለ ከምዚ ኢሉ ስለ ዝነገሮ እዩ ክብል ኣይክእልን ነዚ ቆልዓ እዚ እከለ ከም ዝነገሮ እዩ ዝነግረና ዘሎ ኢልካ ምቕራብ ዋላ እንተዘይተኻእለ ግን ኣብ ውሽጢ ትግራይ ከምዚ ዓይነት ምድንግጋር ንክህሉ ኮነ ኢሎም ሊኩድ ማኒ ኣድሪቆም ኢልና ተዛሪብና ኢና ተንቀሳቃሲ ገንዘብ ንኸይሉ ኣብ ትግራይ ገይሮም እዮም እዚኣ ዘድረቕዋ ኣብ ዝደለይዎ እዋን ናይ ሞባይል ባንኪንግ እውን ከድርቑሉ ዝኽእሉሉ ወይ ከዓ ናይ ሎካላይዝድ ሪስትሪክሽን ገይሮም የድረቕዎ እሞ ድሕሪኡ ሰብ ይገዝኡ ሰብ ምግዛእ ቀሊል ይሽዑ ማለት እዩ ምክንያት ገንዘብ ስለዘየለ ንገንዘብ ኢሉ ክገብሮ ዘይደልዮ ነገር እውን ክገብር እዩ እሱ ንምግባር ነቲ ኢንተለጀንሶም ንምሕጋዝ እዮም ድሬን ዝገብርዎ እቲ ገንዘብ ካብ ትግራይ ብምልኡ ኮሌክት ዝገብርዎ ማለት እዩ ጥረ ገንዘብ ከይህሉ ምግባር ማለት ንድሕንነት ትሕግዞ ኣለኻ ማለት እዩ ደንብ ተተረዲእኩም ትመስርሕ ንሱ እዩ